ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጺን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ኢጣልያ ምስ ኤርትራ ናይ ምትሕብባር ስምምዕ ዝፈረመት ፈላመይቲ ምዕራባዊት ሃገር ክትከውን ትብህግ ከም ዘላ ተገሊጹ። ኣምባሳደር ዘመደ ተኽለ ብዛዕባ ኣከባብራ ዝኽሪ ልደት ኣሌክሳንደር ፑሽኪን ምስ ሩስያዊ ኣምባሳደር ዘትዮም። ድሌት ህዝቢ ኤርትራ ሰላም፣ መዝሙር እውን ሰላም ምዃኑ ዝገልጽ እዋናውን ኣገዳስን መግለጺ መንግስቲ ኤርትራ። ሓይሊ ኣየር እስራኤል ኣብ ልዕሊ ኢራንን ዒራቕን ሶርያን መጥቃዕቲ ኣካይዱ ተባሂሉ። ኦርቶዶክሳዊት ቤተ ክርስቲያን ሩስያ ኣብ ልዕሊ ዩክሬን ቅዱስ ኲናት ኣዊጃ ክትብል ተዛሪባን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሕጂ እውን ሰላም መዝሙርና ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለጺ። ሰላም እታ ኩሉ ወዲ ሰብ ሃረር ዝብላ ዝኸበረት ሃብቲ እያ። ሓድሕዳዊ ምክብባር፣ ምጽውዋር፣ ሓድነት፣ ማዕርነት፣ ርእሰ ምርኮሳ፣ ፍቕሪ ስድራን ሃገርን ፍትወት ስራሕን ገለ ካብቶም ንሰላም መንገዲ ዝጸርጉ ጸጋታት እዮም። ሰላም ካብ ትዕቢት ናብ ጻዕሪ፣ ካብ ዘረባ ናብ ግብሪ፣ ካብ ድንቁርና ናብ ምህሮ፣ ካብ ሕማም ናብ ጥዕና፣ ካብ ሽታ ባሩድ ናብ ሽታ ዕምበባ፣ ካብ ጥሜት ናብ በረኸት፣ ካብ ዕግርግር ናብ ስርዓት እተሰጋግር ድልድል እያ። ሰላም ጉዕዞኣ ነዊሕ እዩ፣ ሚዛናውን ረዚን እዩ። ነቲ ነዊሕ ጉዕዞ ተስፋን ጽንዓትን፣ ነቲ ረዚን ሚዛን ሓለዋን መስዋእትን ትጠልብ። ሰላም ዝሕላጋቱ ሓፋሽ ቅኑዕ ልቢ ክህልዎ ባህርያዊ እዩ። ቅንዕንኡ ኣብቲ ብሩህ ፍሽኽታኡ፣ ኣቀባብላ ጋሻኡ፣ ፍትወት ስርሑ፣ ሓድነቱ፣ እምነቱ፣ ተስፋኡን ጽንዓቱን ይውከል። ሰላም ዝመዝሙሩ ሓፋሽ ዝውንኖ ንቕሓትን ውዳበን መዳርግቲ የብሉን። ብኣንጻሩ ንሰላም ክብሪ ዝኸልእ ሓፋሽ ዝፈጥሮም ስርዓታት ቄናን ልቢ ይውንኑ። ጥልመት፣ ተንኮል፣ ሓሶት፣ ፈኸራ፣ ትህኪት፣ ስርቂ፣ ቅትለት ወዘተ ቄናን ልቢ ካብ እትተፍኦ ትኪ እዩ። ሰላሙ ዝዘረገ ሓፋሽ ካብ ብንቕሓቱ ብድሕሪቱ፣ ካብ ብውዳብኡ ብፍልልያቱ፣ ካብ ብጻዕሩ ብትህኪቱ ይልለ። ጥልመት ካብ ነብሰ ምትሓት ዝምንጩ ዓኽታ እዩ። ጥልመት ካብ ምጥርጣር፣ ምጥርጣር ካብ ጉድለት እምነት፣ ጉድለት እምነት ድማ ካብ ነብሰ ምትሓት ይውለድ። ነብሰ ምትሓት ምስሊ ውሽጥኻ ካብ ዘይምቕባል ዝፍጠር ኲናት ውሽጢ እዩ። ከም ሳዕቤኑ ታሪኽ መዘምራን ኲናት ብጥልመትን ምዝንባዕ ታሪኽን ክበሓት ግድን ይኸውን። ጥልመት ኣሉላ ንራእሲ ወልደሚካኤል ሰሎሞን፣ ጥልመት ወያነን ስዒቦም ዝመጹ ሰብ ጥሙሕን ንህዝቢ ኤርትራ ገለ ካብቶም ፍሩያት ኣብነታት ጥልመት እዮም። ብመንነቶምን ታሪኾምን ዝሓፍሩ መዘምራን ኲናት ንዓወታት ካልኦት ከዘንብዑ ግዜኦም የሕልፉ። ታሪኽ ውግእ ሽረን ስርሒት ፈንቅልን ገለ ካብቶም ዝተዘንብዑ ፍጻሜታት እዮም። ነቲ ዘዘንብዕዎ ታሪኽ ክሰርሕዎ ብዘይምኽኣሎም ሕፍረትን ሕስረትን ተኸዲኖም ንረኽቦም። ንኻልኦት ዝፈራሕካያ ጉድጓድ ባዕልኻ ትኣትዋ ከም ዝበሃል፣ ኣብቲ ዝፈርሕዎ ጉድጓድ ክቕበሩ እውን ተፈሪዶም ኣለዉ። ቅንዕና ካብ ክቱር ድሌት ሰላም ዝምንጩ ጸጋ እዩ። ቅንዕና ካብ እምነት፣ እምነት ካብ ፍቕሪ ትውለድ። እምነት ዘለዎ ሓፋሽ ኣይጠራጠርን፣ ስለ ዘይጠራጠር ኣይጠልምን፣ ኣይጥርርን። እምነት ዝመልኦ መዝሙር ሰላምና፣ ጽንዓት፣ ሓርነት፣ ናጽነት፣ ንልምዓት ዝብሉ ራእይታት ጋህዲ ክንገብሮም ሓይሊ ሂቡና ኣሎ። ትኹረትና ንልቢ ጸላእትና ክንፈልጥን ውዳቤና ክነሕይልን ኣኽኢሉና እዩ። መዘምራን ኲናት ንመዝሙር ሰላምና መዝሚዞም ነዛ ቅንዕቲ ልብና ካብ ሱራ ንምምንቋስ ዘይፈንቅልዎ እምኒ የለን። ኮይኑ ግን ከምቲ ኣቦታትና ዝመሰልዎ ሃመማ እንተበዝሑ መኽደን ተፎይቶ ናይ ከፍቱ ይነገሩ። ንመዝሙርና ከህጥምዎ ኣይከኣሉን፣ ብሕጂ እውን ኣይክኽእሉን እዮም። እቲ ምንታይሲ ህዝቢ ኤርትራ ነታ ብገዛእ ቅልጽሙ ዘምጽኣ ዘውዲ ከም ብሌን ዓይኑ ስለ ዝሕልዋ። ሰላም ሰላም ከይበልካ ብምስራሕ እያ ትመጽእ። ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ ሓደ ኣጋጣሚ ርግኣትን ሰላምን ኮነ ራህዋን ጣዕምን ዝስራሕን ዝስራሓሉን እምበር ሎተሪ ኣይኮነን ክብል ዝገለጾ፣ ህዝቢ ኤርትራ ንሰላም ስለ ዝሰርሓላ እዩ ካብ ብመልሓሱ ብግብሩ ዝዛረብ። ስቕ ዝበልና ስቕ ክንብል ስለ ዝደለና እዩ ዝብል ናይ ወትሩ መልስና መርኣያ ግብራዊ ባህልናን ድሌት ሰላምን እዩ። ስራሕ ዝቋንቋ ሓፋሽ ጥበብን ፍልጠትን ይመልኦ። ጥበብን ፍልጠትን ዝመልኦ ሓፋሽ ድማ ኣብ ነብሱ ይኣምን፣ ንሰላም እውን ይዝምር። ኣብ ነብሱ ስለ ዝኣምን ናትና ኣይንህብን ዘይናትና ኣይንደልን እናበለ ይዝይም። ብኣንጻሩ ናይ ኲናት ነጋሪት ዝሃርም ህዝቢ ትህኪት ስለ ዝገዝኦ ኣብ ረድኤት እዩ ዝዕቆብ። ረድኤት ካብ ነብስኻን ሕብረተሰብካን ዘይምፍቃር ዝመጽእ ናይ ኣእምሮ ሕማም እዩ። ኣዒንትኻ ኣዕዊሩ፣ መንፈስካ ጸልሚቱ ኣብ ተልእኾ ግጭታት እዩ ዝጸምደካ። ጥልመት፣ ዓመጽ፣ ጭውያ፣ ዘረፋ፣ ወራር ዝኣመሰሉ ቅድመ ኩነት ረድኤት ንኽትወስድ ዝኽፈሉ ግብሪ እዮም። ረድኤት ዝጠዓመት ከብዲ ድማ መዝሙር ኲናት ከተዳሉ ብርዕን ወረቐትን ሃሰው ትብል። ገለ ካብተን ብበላዕ ትውዳቕ ዝኾኑ መዘምራን ኲናት ዝተዘየማ ሕደማታት ምስ እንርኢ፣ እምቢ ያለ ሰው ጥይት አጉርሰው፣ ኣስመራ እንተዘይኣይተ ይሰምዐኔ፣ ድሕሪ ምርጫ ሓደ ኣላ፣ ኣብ ዛላምበሳ ክጥቀስ ይከኣል። መስዋእቲ ሽግ ብርሃን ናይቲ ከቢድ ጉዕዞ ሰላም እዩ። ከምቲ ምምካኽ ሽምዓ ብርሃን ዘውሕስ፣ ውሕስነት ሰላም ድማ ብመስዋእቲ እዩ ዝረጋገጽ። መስዋእቲ ዝፈላለ እኳ እንተኾነ፣ እታ እንኮ መተካእታ ዘይብላ ህይወትካ እትኸፍለሉ መስዋእቲ ግን መወዳድርቲ የብሉን። ህዝቢ ኤርትራ ኣንጻር ኩሉ ተጻብኦታት መኪቱ ኣብዛ ሎሚ በጺሕዎ ዘሎ ጉዕዞ ሰላም ክበጽሕ ዝኸፈሎ መስዋእቲ መዳርግቲ የብሉን። እዚ ዝኾነሉ ምኽንያት ከምቲ ሓርበኛ ኣቦና ዓብደልቃድር ከቢረ ዝመስከሮ፣ ህዝቢ ኤርትራ ካብ 1000 ዓመት ብውርደት ሓንቲ ዓመት ብኽብረት ምንባር ከም ዝበልጽ ስለ ዝኣምን። እዚ እምነት እዚ ሕመረት መዝሙር ሰላምና እዩ። መዝሙር ሰላም ፍቕሪ፣ መዝሙር ኲናት ጽልኢ ይወልድ። ንመዝሙር ሰላምና ከህጥሙ ዝወርወርዎ ጽልኢ ማእለያ የብሉን። ኲናት ጽልኢ ክምህሩ ዘይጸውዕዎ ደብተራን ዘይተወከስዎ ደብተርን እውን የለን። ዓውታን ቃናን መዝሙር ሰላምና ካብታ ብፍቕሪ ሃገር ዝነደደት ንጽህትን ቅንዕትን ልቢ ሓፋሽ እዩ ዝፍልፍል። መዘምራን ኲናት ንመዝሙር ሰላምና ከም ዘይስዕርዎ ስለ ዝፈልጡ፣ ብዘይ ዝኾነ ምሉእ ደገፍ ካልኦት ሓያላን ሃገራት ክወሩና ኣይደፈሩን እዮም። ስርዓት ሃይለ ስላሴ ብደገፍ ኣሜሪካ፣ ስርዓት ደርግ ብደገፍ ሶቭየት ሕብረት፣ ስርዓት ወያነ ብደገፍ ስርዓት ዋሽንግተን ክወሩና እንከለዉ፣ ብጽንዓትና ካብ ኮረሻ ስልጣኖም ከም ዝተኣልዩ ታሪኽ ይምስክር። መዝሙር ኲናት ዝቐስቀስዎ ጽልኢ ተመሊሱ ጸልማት ጓሲሱ ምስ ኣምጽኣሎም፣ ኣታሊሎሞ ዝጸንሑ ሓፋሽ መዝሙር ሰላም ዘዘመሮ መምህር ንኽመጽእ ብሃንቀውታ ይጽበዩ ኣለዉ። ምስጢር ሓይሊ መዝሙር ሰላምና ኣብ ቁጽርና ዘይኮነስ ኣብ ሓድነትን ዕምቆትን እቲ ልባዊ ድምጽና እዩ ዝምርኮስ። ከም ውጽኢቱ ከነንበርክኽ እምበር ክንምብርከኽ ኣይተራእናን። መዝሙር ሰላምና ማእከል ስሕበት እዩ። ህዝቢ ኤርትራ መዝሙር ሰላም ክዝምር ካብ ዝጅምር ዘመናት ኣቑጺሩ ይርከብ። ዓበይቲ ስልጣነታት ናይ ዓለምና ግብጺ፣ ሮማ፣ ግሪኽ ክነግዱ፣ ቅዱሳን እምነታት ምስልምናን ክርስትናን ብሰላም ክስበኹ ዝተማዘበሉ ኣህዛብ ኣብ ባሕርናን መሬትናን ክዕቀቡ ምኽንያት ዝነበረ መዝሙር ሰላምና እዩ። ሓድሕዳዊ ምክብባርን ምጽውዋርን ንመዝሙር ሰላምና ካብ ዝምግቡ ጸጋታት እዮም። ብኣንጻሩ ሓድሕዳዊ ምክዕዓብን ክትዕብልል ምድላይን መዝሙር ኲናት ዝፈጥሮም ዘይዕንገሉ ሸውሃት እዮም። መዝሙር ኲናት ንመዝሙር ሰላምና ከዕብልሉ፣ ስሕበትና ብስሕበት ጽልእን ቅርሕንትን ክትክኡ ምህቃኖም ዘሰንብድ ኣይኮነን። እቲ ምንታይሲ ታሪኽና ታሪኽ ተጋድሎ ኣንጻር ዕብለላን ዕንደራን ስለ ዝኾነ። ህዝቢ ኤርትራ መዝሙር ሰላም ስለ ዝዘመረን ንመግዛእትን ንናይ 30 ዓመት መሪር ብረታዊ ቃልስን ተፈሪዱ እዩ። ዝፈጠሮ ሰውራ ንብዙሓት ደለይቲ ሓርነት መወከሲ ኮይኑ ይርከብ። በዚ ዝተደነቐ ታንዛንያዊ ዓብዱራሕማን ባቡ መጻኢት ኣፍሪቃ ኣብ ሓራ መሬት ኤርትራ ርእየያ ክብል ዝመስከረ። ህዝቢ ኤርትራ ናጽነቱ ብገዛእ ቅልጽሙ ድሕሪ ምምጽኡ እውን እንተኾነ ካብ ተጻብኦ ኣየዕረፈን። ኮይኑ ግን ሓቅን ጊሓትን እናሓደሩ ይበርሁ ከም ዝበሃል መዝሙርና ዝዝምሩ ኣህዛብ ጊሓት ጊሓት ይስስኑ ኣለዉ። ኢጣልያ ምስ ኤርትራ ናይ ምትሕብባር ስምምዕ ዝፈረመት ፈላመይቲ ምዕራባዊት ሃገር ንኽትከውን ትብህግ ከም ዘላ ተገሊጹ። ኢጣልያ ምስ ኤርትራ ናይ ምትሕብባር ስምምዕ ዝፈረመት ፈላመይቲ ምዕራባዊት ሃገር ክትከውን ትብህግ ምኽትል ሚኒስትሪ ጉዳያት ወጻእን ኣህጉራዊ ምትሕግጋዝን ኤድሞንዲ ሰሬሊ ተዛሪቡ። ኣብ ወርሒ ለካቲት ብፕሬዚደንት ኢሳያስ ኣፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ምስ ቀዳመይቲ ሚኒስትር ጆርጂያ ሜሎኒ ኣብ ፓላስ ሲጂ ሮማ ተራኺቡ። ኣብ ክልተኣዊ ምትሕብባርን ወፍርን ዘተኮረ ብፍላይ ኣብ ጽላታት ትሕተ ቅርጺ፣ መንገዲ ባቡር፣ ምስፋሕን ምህናጽን ወደባት፣ ጸዓት፣ ሕርሻ ከምኡውን ምግፋፍ ዓሳ ዘሎ ሰፊሕ ናይ ወፍሪ ዕድላት ብዕምቀት ዓሚቕ ዘተ ኣካይዱ ምንባሩ ይዝከር። ኣብቲ ርክባት ቀዳመይቲ ሚኒስትር ጆርጂያ ሜሎኒ ብወገና ንኹሎም ኣብ ኤርትራ ዘለዉ ናይ ወፍሪ ዕድላት ንምድህሳስን ብቐረባ ምስ መንግስቲ ኤርትራ ንምምኽኻርን ናይ ቀረባ ኣማኻሪኣ መዚዛ ከም ትከታተሎ ገሊጻ ነይራ። እንሆ ድማ ሕጂ ኣብ መንጎ መንግስቲ ኤርትራን ጥልያንን ኣብ ቀረባ እዋን ናይ ምትሕግጋዝ ሽርክነት ኣብ መንጎ ክልቲኣን ሃገራት ንምፍራም ምድላዋት ይጻፈፍ ከም ዘሎ ወጻኢ ጉዳያት ጥልያን ምስ ሰሬሊ ኖቫ ኣብ ዝገበሮ ርክባት ገሊጹ። ኣምባሳደር ዘመደ ብዛዕባ ኣከባብራ ዝኽሪ ልደት ኣሌክሳንደር ፑሽኪን ምስ ሩስያዊ ኣምባሳደር ዘትዮም። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ምስ ኣምባሳደር ሩስያ ኣብ ኤርትራ ኢጎር ሞስኮ ብምርኻብ ኣብ ንኡስ ዞባ ድባርዋ ናብ እትርከብ መበቆል ዓዲ ኤርትራዊ ሩስያዊ ገጣማይ ኣሌክሳንደር ፑሽኪን ክበጽሑ መደብ ከም ዝሓዙ ተገሊጹ። ብዛዕባ መበል 225 ዓመት ኣከባብራ ዝኽሪ ልደት ፑሽኪን ከም ዝተዘራረቡ እውን ማዕከናት ዜና ሓቢረን። ኣቦሓጎ ኣሌክሳንደር ፑሽኪን ዝኾነ ጀነራል ኣብድሃም ሃኒባል ኣብ ንኡስ ዞባ ድባርዋ ኣብ እትርከብ ላጉየን ከም ዝተወልደን ምስ ግዜ ናብ ሩስያ ከም ዝተወሰደን ይፍለጥ። ክልቲኦም ኣምባሳደራት ኣብ ዓውድታት ባህልን ስፖርትን ከምኡውን ሰብኣዊ ምትሕግጋዝን ክልተኣዊ ተገዳስነት ዘለዎም ጉዳያትን እውን ዘትዮም እዮም። ሓይሊ ኣየር እስራኤል ኣብ ልዕሊ ኢራን፣ ኢራቕን ሶርያን መጥቃዕቲ ኣካይዱ። ከም ዝፍለጥ ድሕሪ እቲ እስራኤል ኣብ ልዕሊ እቲ ኣብ ደማስቆ ዝርከብ ቆንስላዊ ቤት ጽሕፈት ኢራን ዘካየደቶ መጥቃዕቲ፣ ኢራን ኣብ ልዕሊ እስራኤል ናይ ድሮንን ሮኬትን መጥቃዕቲ ኣካይዳ እያ። መንግስቲ እስራኤል ነቲ ብኢራን ዝተኻየደ መጥቃዕቲ ግብረ መልሲ ክህበሉ ምዃኑ ክሕብር እውን ቀንዩ ኣሎ። እምበኣርከስ IRGC ቅድሚ ውሑዳት ሰዓታት ኣብ ዝዘርግሖ ሓበሬታ፣ እስራኤል ኣብ ልዕሊ ኢራን መጥቃዕቲ ኣካይዳ ኣላ። ኣብዚ ድሮ መሊኡ ዘይነጸረ ዘሎ መጥቃዕቲ፣ ሓይሊ ኣየር እስራኤል ብክሊ ኣየር ዒራቕ ኣቢሉ ኣብ ክሊ ሰማይ ኢራን ከይኣተወ እዩ ነቲ መጥቃዕቲ ኣካይድዎ ዘሎ። ምንጭታት ከም ዝገልጽዎ ዘለዉ፣ ኣብ ኢስፋሓንን ናታንዛን ዝርከብ ወታደራዊ መዓስከር ሓይልታት ኢራን ደብዳብ ወሪድዎ ኣሎ። ምክልኻል ኣየር ኢራን፣ ኤር ዲፈንስ ሲስተም ኢራን፣ ድሮን ሰማያት ኢስፋሓንን ናታንዛንን ነቕኒቖም ይርከቡ። ዘይተረጋገጹ ምንጭታት ከም ዝሕብርዎ ዘለዉ፣ እስራኤል ነቲ ኣብ ኢስፋሓን ዝርከብ ናይ ኒውክሌር ነቑጣ ከም ዝወቕዓቶ እዮም ዝገልጹ። FDB-40A FDB2 TV ዝመለለየን ሰላማዊ ሰብ ዘጓዓዛ ነፈርቲ ኣብ መዕርፎ ነፈርቲ ኢስፋሓን ቅድሚ ምዕላበን ኣብ ቃር ተመሊሰን ይርከባ። መንግስቲ ኢራን እውን ክሊ ሰማያት እታ ሃገር ሙሉእ ብሙሉእ ዓጺዎ ከም ዘሎ እዩ ዝሕብር። መንግስቲ ኣሜሪካ እስራኤል ኣብ ኢስፋሓን መጥቃዕቲ ከም ዘካየደት ገሊጹ ኣሎ። ሓበሬታ ላዕለዎት ኣዘዝቲ ሰራዊት ኣሜሪካ ከም ዝገለጽዎ እስራኤል መጥቃዕቲ ሚሳይላት ከም ዘካየደት እዮም ዝሕብሩ። ኣብ ካልእ ሓበሬታ እውን መንግስቲ እስራኤል ብዛዕባ እቲ መጥቃዕቲ ንመንግስቲ ኣሜሪካ ኣቐዲሙ ሓበሬታ ከም ዝሃበት እዩ ዝንገር ዘሎ። ሑሴን ዳሌርያን ዝተባህለ ላዕለዋይ ሓላፊ መንግስቲ ኢራን ከም ዝገለጾ፣ ሓይሊ ምክልኻል ኢራን ኣብ ክሊ ኣየር እታ ሃገር ሰንጢቐን ዝኣተዋ ነብሰ ቅትለታውያን ድሮናት እስራኤል ወቒዑ ከም ዘውደቐ ሓቢሩ ኣሎ። ብዘይካዚ ላዕለዋይ ሃይማኖታዊ መራሒ ኢራን እማም ኩሜኒ ንሰራዊት እታ ሃገር ኣብ ሙሉእ ናይ ተጠንቀቕ ትእዛዝ ኣእትይዎ ይርከብ። ፕረስ ቲቪ ብወገኑ ነዚ ሓበሬታ ዘይተረጋገጸ ክብል ሓበሬታ ፈንዩ ኣሎ። ኣብ ኢስፋሓን ንቡር ዕለታዊ ኩነታት ከም ዘሎ ዝገልጽ ተንቀሳቓሲ ሰነድ ዘርጊሑ ይርከብ። ኣብ ሰዓት እዚ ላዕለዎት ኣዘዝቲ ሰራዊትን ጸጥታን እስራኤል ኣብ ተል ኣቪቭ ዝርከብ ወታደራዊ መዓስከር ኪርያ ተኣኪቦም ኣለዉ። ኣብ ዋሽንግተን ኮይኖም ዝከታተሉ ዘለዉ ሓለፍቲ ጸጥታ ኣሜሪካ ብወገኖም ሚሳይላት እስራኤል ንኒክለራዊ ነቑጣ ኢስፋሓን ከም ዘይሃረመ ዝሕብር ዝርዝራት ኣብ ምፍናው ይርከቡ። ኦርቶዶክሳዊት ቤተ ክርስቲያን ሩስያ ኣብ ልዕሊ ዩክሬን ቅዱስ ኲናት ኣዊጃ። ናይ ኦርቶዶክስ ሩስያ ፓትርያርክ ዝኾኑ ኣቡነ ክሪል ኣንጻር ዩክሬንን ንዓ ዝድግፋ ሃገራት ምዕራብን ቅዱስ ኲናት ከም ዝኣወጁ ዘ ሂልስ ዝተባህለ መርበብ ሓበሬታ ገሊጹ። እዚ ኣንጻር ዩክሬንን ምዕራባውያን ሃገራት ዝቐንዐ ሓያልን ጽኑዕን ዝኾነ መርገጺ ኦርቶዶክሳዊት ቤተ ክርስቲያን ሩስያ ኣብቲ መበል 25 መርሖ ህዝባዊት ቤት ምኽሪ ሩስያዊ ዓለም ዝተሰምየ ህልውን መጻእን ሩስያ ዓለም ዝብል ቴማ ዘለዎ መስተጋብር ብዝርዝር ተገሊጹ ከም ዝቐረበ ጸብጻብ ናይቲ መርበብ ሓበሬታ ይገልጽ። እቲ ኣትላንቲካዊ ቤት ምኽሪ ብመንፈሳውያንን ሞራላውያንን መነጽር እቲ ሩስያ ትወስዶ ዘላ ፍሉይ ወታደራዊ ስርሒት ህዝቢ ሩስያ ነቲ እንኮ መንፈሳዊ ባይታ ሃገሮም ንምክልኻል ክሳዕ ዝኾነ ቅዱስ ኲናት እዩ ዝብል ውሳኔ ከም ዘሕለፈ መርበብ ሓበሬታ ዘ ሂልስ ገሊጹ። እዚ በታ ኣብ ሩስያ ኣዝዩ ዓቢ ጽልዋ ዘለዋ ኦርቶዶክሳዊት ቤተ ክርስቲያን ኣብዚ እዋን ዝወጽእ ዘሎ ኣዋጅ ምስቲ ቅድሚ 2 ዓመት ሩስያ ንዩክሬን ክትወርር ከላ ካብ ቤተ መንግስቲ ክሬምሊን ዝተዋህበ መግለጺ ተመሳሳልነት ዘለዎ ኮይኑ፣ ኦርቶዶክሳዊት ቤተ ክርስቲያን ሩስያ ሎሚ ዘይኮነ ብንግህኡ ኣብ ጎኒ ውሳኔ መንግስቲ ሩስያ ከም ዝተሰለፈት ዘብርህ እዩ። እቲ ብናይ ሩስያ ኦርቶዶክስ ዝወጸ መትከላዊ ሰነድ ወታደራዊ ስጉምቲ ሩስያ ንዓለም ካብቲ ኣብ ኢድ ሰይጣን ወዲቑ ዝርከብ ምዕራባዊ ስልጣኔ ተድሕነሉ ስርሒት ብምዃኑ ቅዱስ ኲናት ተባሂሉ ንኽስመ ብቑዕ ጥራይ ዘይኮነስ ካብ ኣምላኽ ዝተዋህበ ተልእኾ እውን እዩ ዝብል ትሕዝቶ ከም ዘለዎ መርበብ ሓበሬታ ዘ ሂልስ ኣይሓብአን። ብተወሳኺ እቲ ብመራሒ ኦርቶዶክሳዊት ቤተ ክርስቲያን ሩስያ ዝኾነ ፓትርያርክ ክሪል ዝወጸ ኣዋጅ ልኡላውነት ዩክሬን ካብ ካርታ ዓለም ደምሲስካ ኣካል ሩስያ ዓለም ምግባር ዝብል ተሪር መትከል ዝሓዘ ምዃኑ ኣዘራቢ ኮይኑ ኣሎ። መሰረት ንፖለቲካዊ ኩነታት ሩስያ ቅርበት ዘለዎም ተንተንትን ጋዜጠኛታትን ፕሬዚደንት ቭላድሚር ፑቲን ምስ ፓትርያርክ ኦርቶዶክስ ሩስያ ዝኾነ ኣቡነ ክሪል ኣዝዩ ጥቡቕ ዝኾነ ስትራቴጂካዊ ምሕዝነት ከም ዘለዎ ብተደጋጋሚ ክሕበር ዝጸንሐ ኮይኑ፣ እዚ እቲ ዓባይ ሃይማኖታዊት ትካል ሩስያ ኣውጺኣቶ ዘላ ብመንፈሳውነት ዝተጎልበበ ፖለቲካዊ መርገጺ ውጽኢት ሕቡእ ስምምዕ ክልቲኦም መራሕቲ ክኸውን ከም ዝኽእል እዩ ዝግለጽ ዘሎ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።